ኣብ ደንበር ኢትዮጵያን ኤርትራን ሓድሽ ወታደራዊ ምንቅስቃስ ከም ዝረኣየ ተፈለጡ። ኣብ ዓፋር መስራቲ ሰራዊት ሓራ መሬት ዝነበረ ተጋዳላይ ሸዊት ቢተው ሌተናል ጀነራል ጻድቃንን ወደን ጥሩን ጉጅለታቶምን ስልጣን መሸቀጢሉ ዝስዋዕ መንእሰይ የለን ክህልውን የብሉን ክብል ገሊጹሎ። ኢትዮጵያ ብፍቅራት ትረኽቦ ኣብ ደገ ባሕሪ የለን ክብል ሓደ ኣባል ሃገራዊ ድሕነት ኤርትራ ገሊጹ። ዝብሉን ካልኦት ሓድሽቲ ሓበሬታታት ሒዝናልኩም ቀሪብና ኣለና። ሓሰብ ታይምስ ተጻሪዩ ሓድሽቲ ሓበሬታታት ሒዙሉ ከም ከቀርብዮም ላይክ ሰብስክራይብ ምግባር አይትረሱም። ኣብ ደንበር ኢትዮጵያን ኤርትራን ሓድሽ ወታደራዊ ምንቅስቃስ ከም ዝረኣየ ተፈለጡሎ። ሎሚ ጽባሕ ክጅመር ተባሂሉ ዝፍራሕ ኩናት ኢትዮጵያን ኤርትራን ሎሚ ኣብ ናይ መወዳእታ ሰዓት በፂሑ ከም ዘሎ ይግለጸሎ። ሎሚ ኣብ ደንበር ኢትዮጵያን ኤርትራን ሓድሽ ወታደራዊ ምንቅስቃስ ዝረኣየ ኮይኑ ኣብ ወሰን ዓፋርን ኤርትራን ዝርከቡ ቦታታት ሰራዊት ኢትዮጵያ መዳፍዕን ከበድቲ ተተኮስትን ምትካል ዝጀመረ ኮይኑ ቁጥሮም ብርክት ዝበሉ እግረኛ ሰራዊት ድማ ካብ ከተማ ሰመራ ናብ ከተማ ዓሰብ ምጉዓዝ ጀሚሮም ኣሎ። በኻልእ ኣንፈት ብኸባቢ ሕሞራ ድማ ከበድቲ ኣጽዋር ዝጸዓና መኻይን ሎሚ ናብ ኦም ሓጀር ዝኣተዋ ኮይነን ተዓሽገን ዝነበራ ታንክታትን ሮኬታትን ድማ ብኣንፈት ሸራሮ ናብ ባድመ ተጸጊዐን ከም ዘለዋ ዓሰብ ታይምስ ንምርግጋጽ ክኢሉ ኣሎ። በዚ ተራእዩ ዘሎ ሓድሽ ወታደራዊ ምንቅስቃስ ኣብ ውሽጢ ሒደት መዓልታት ኣብ መንጎ ኢትዮጵያን ኤርትራን ኩናት ከም ዝጅመር ድማ ካብ ዝተፈላለዩ ፍልፍላት ዝረኸብናይ ሓበሬታ የመላኽት። ኣብ ዓፋር መስራቲ ሰራዊት ሓራ መሬት ዝነበረ ተጋዳላይ ሸዊት ቢተው ሌተናል ጀነራል ጻድቃን ወዳን ጥሩን ጉጅለታቶምን ስልጣን መሸቀጢሉ ዝስዋዕ መንእሰይ የለን ክህልውን የብሉን ክብል ገሊጹሎ። ኣብዚ ሰሙን ናብ መቐለ ዝኣተወ ተጋዳላይ ሸዊት ቢተው ሎሚ ኣብ ከተማ መቐለ ካብ ሓራ መሬት ምስ ዝተመለሱ ተጋደልቲ ተኣኪቡ ሰፊሕ ምይጥ ዝገበረ ኮይኑ ድሕሪ እቲ ምይጥ ሓድሽ ጻውዒት ኣቕሪቡሎ። ሕቶታትናን ዕላማታትናን ብናይ ሓሶት ደለይቲ ለውጢ ተጨውዩ ኣብተነ ስልጣንን መእከብ ተገይሩሎ ዝበለ ሸዊት ቢተው ካብዚ በዝገደደ ኣብ ሓራ መሬት ተጋዳላይ ብዘይ ፍትሒ ይእሰር ብዘይ ምሕረት ይውቃዕ ብጸለመ እውን ንክድሃለን ተስፋን ክቆርጽን ይግበረሎም። እዚ ድማ ኩሉ ዝፈልጦ ሓቂዩ ንሌተናል ጀነራል ጻድቃን ንብርጋዴር ጀነራል ወዳን ጥሩን ጉጅለታቶምን ስልጣን መሸቀጢሉ ዝስዋዕ መንእሰይ የለን ክህልውን የብሉን ኢሉ። ተወሳኺ ድማ ዝሃለወ ፖለቲካዊ ኣፈላላይ ይሃለወና ዓድና እንትወረር ምስ ወራሪ ኮይና ዘይኮነስ ምስ ህዝብና ኮይና ሓድነትና ክነጠናኽር ኢና ብጾት ንተኣኻኸብ ንደራጀው ንሰጣጠም ንትግራይና መኸተ ኮይና ተተጋእቲ ወለዶ ንኹን ክብል ድማ ገሊጹሎ። ኢትዮጵያ ብፍቅራት ትረኽቦ ኣብ ደገ ባሕሪ የለን ክብል ሓደ ኣባል ሃገራዊ ድሕነት ኤርትራ ገሊጹ። እቲ ኤርትራዊ ኣብ ዘስፈሮ ጽሑፍ ሓንቲ ሃገር ባሕሪ ኣልቦ ወይ ድማ ናይ ባሕሪ ኣፍ ደገ ዘይብላ ምስ እትኸውን ከም ውጽኢቱ ድማ እዛ ሃገር እዚኣ ክልእ ኣየር ዘይብላ ከም እትኸውን ይገብራ። ኢትዮጵያ ብባሕሪ ይኹን ብኣየር ኮነ ይኹን ኣፍ ደገ ዘይብላ ምስ ጎረባብቲ ሃገራት ተመሳሲላ ብስምምዕን በትተን ጎረባብቲ ሃገራት ዝሃባ ፍቃድ መሰረት ድማ ንግዳዊ ምንቅስቃስ ጥራሕ ክትጥቀመሉ ከም እትኽእል እዞም ኩሎም ናይ ኢትዮጵያ ፖለቲከኛታትን እዞም ኩሎም ናይ ኢትዮጵያ ናይ PhD ዲግሪታት ክሳብ መንኮቦም ዘሕመሞም ዝተሰከሞም ምሁራት ኢና ባህልቲ ናይ ብሓቂ ጠፊእዎም ማለት ድዩ እሞ ናይ ብሓቂ ፖለቲከኛታት ኣይኮኑን ናይ ብሓቂ ምሁራት እውን ኣይኮኑን እተን ኢትዮጵያ ከቢበን ዘለዋ ባሕርን ኣፍ ደገ ባሕርን ዝውነ ሃገራት ነቲ ክልእ ኣየረንን ግዛታዊ መሬተን ድማ ማዕረ ይውንንኦን ይቆጻጸረን እየን። ስለዚ ንኢትዮጵያ ናይ ባሕሪ ኣፍ ደገ ክዓጽዋ ጥራሕ ዘይኮነስ ክልእ ኣየረን እውን እንተዘይፈቒደናላ ኢትዮጵያ ናይ ህዝብን ካልኦት ናይ ንግድን ነፈርታ ብልዕሊ ሃገረን ከም ዘይትበርር ክእግድኣ ይኽእላ እየን። ንኣብነት ኤርትራ ንኢትዮጵያ ናይ ባሕሪ ኣፍ ደገ ክትከልኣ ነፈርታ ብልዕሊ ክልእ ኣየር ኤርትራ ከም ዘይሓልፋ ክትክልክል ሙሉእ ሕጋዊ መሰልን ስልጣንን ዓቕምን ኣለዋ። ስለዚ ኢትዮጵያ እታ እንኮብ ፍታሕ ብሰላምን ብስምምዕን ምስተን ጎረባብቲ ሃገራት ተመሳሲልካ ጉዳይ ንግድኻ ምግባር እምበር ብፍቅራን ምፍራሕን ዝኸውን ነገር የለን። ጽቡቕ ኣፍልጦ ፖለቲካን እትኽውንነትን ሓቅን ምስትምሃር የድልየኩም። ኢትዮጵያ ብተወሳኺ ኤርትራን ኢትዮጵያ ካብ 20-30 ዓመታት ቀዲማታ ሃገር ከም ዝኾነት እውን ክሕለፍ ዘይብሉ ናይ ኣብያተ ትምህርትታትኩም ኣካል ናይ ውሽጥን ወፃእን ታሪክ ካሪክለም ክኸውን ይግባእ ክብል ገሊጹሎ።
አብይ አህመድ በቋንቋ ትግርኛ ዝገበሩ ቃለ መሕተት ኣብ ልዕሊ ትግራይን ኤርትራን ኩናት ምኽፋት ምድላው ከም ዝወደ ዘርኢ ተባሂሉ ብሕሶትን ምድንጋርን ዕድመ ስልጣኑ ዘናውሕ አብይ አህመድ ባዕሉ ቀቲሉ ባዕሉ ከበቂም ባዕሉ ኣሲሩ ባዕሉ ስለ ፍትሒ ክዛረብ ዝስማዕ መራሒ ኮይኑ ሓደ ሽርሒ ክሓስብ እንከሎ ኣንጻር እትሰርሖ ሽርሒ ዝገልጽ ናይ ሕሶት ዘረባ ክዛረብ ይስማዕ ንጀነራል ሰዓረ መኮነን ባዕሉ ቀቲሉ ኣብ ኣዳራሽ ክበኪ ንድምጻዊ ሁንዴሳ ባዕሉ ቀቲሉ ወንድሜ ነጠቅኝ ኢሉ ክዛረብ ዝተሰምዐ አብይ አህመድ ትግራይ ንመውራር ኣብ ዝተዳለወሉ ወርሒ ምስ ትግራይ ውጊ የለን ኢሉ ተዛሪቡሎ ሎም ድማ በቋንቋ ትግርኛ ቃለ መሕተት ዝገበረ ኮይኑ እቲ ቃለ መሕተት ንተዛረብቲ ትግርኛ ንምድንጋርን ደላይ ሰላም መሲሉ ንምትላልን ኮይኑ ሕረቲ ቃለ መሕተት ኣብ ልዕሊ ትግራይ ኩናት ምስ ከፈተ ኣነ ሰላም የዝደሊ ነይረ ህወሓት ግን ምስ ሻዕብያ ኮይኑ ኩናት ከፊትለይ ንምባል ዝዓለመ ምዃኑ ብዙሓት ሰባት ስጋቶም ይገልጹሉ ፕሬዝዳንት ኢትዮጵያ ታዬ አጽቀሥላሴ ኢትዮጵያ ኣብ ደገ ባሕሪ ንምርካብ እትገብሮ ዘላ ጻዕሪ ዘለዓለማውን ካብ ጉዳይ ለዓላውነትን ዘይፍለ ምዃኑ ገሊጾም ታዬ አጽቀሥላሴ ነዚ ገለጸም መበል 130 ዓመት ዓወት ዓድዋ ንምብዓል ኣብ ኣዲስ አበባ ኣብ ዝተኻየደ ስነ ስርዓት እዩ እቲ ላዕለዋይ ሰበስልጣን መንግስቲ ኣዘዝቲ ሰራዊትን ዕድማት ወጻን ዝተሳተፍዎ ጽምብል በመንግስታዊ መራኸቢ ብዙሃን ኢትዮጵያ ብቐጥታ ተፈኒዩ ባረን ዘተኣማምንን ኣብ ደገ ባሕሪ ናይ ምርካብ መሰልና ካብቲ ሰማዕታት ዓድዋ በሓላፍነት ኣዋና ዘሕድርዎ ናይ ለዓላውነት እምነት ዘይፍለ ኢሉሎ ልምዓት ኢትዮጵያ በተደጋጋሚ ክዕንቅፉ ዝፍትኑ ሓይልታት ንተግባራቶም ምግታእ ወሳኒ ምዃኑ እውን ገሊጹሎ እንተኾነ ግን ስውል ቀሰብ ጉጅለ ይኹን ሃገር ኣይጥቀሰን ውጋ ዓድዋ ኣብ መጀመርያ መጋቢት 1896 ኣብ መንጎ ብሃፀይ ምኒልክ ዝምርሑ ኢትዮጵያውያንን ብኦረስት ባራቴር ዝምርሑ ኢጣልያናውያንን ኣብ ከባቢ ጎቦታት ዓድዋ ትግራይ ዝተኻየደ ኮይኑ ብዓወት ኢትዮጵያ ከም ዝተዛዘመ ይፍለጥ እዩ ኣብቲ መደብ ወታደራዊ ሰልፍታት ብወታደራዊ ባንድ ዝተዳለወ ሃገራዊ ደርፍታት ዝቐረበ ኮይኑ ኣብ ደገ ባሕሪ ሙሓስ ግድን እዩ ዝብል ቴማ ነይርዎ ሰበስልጣን ኢትዮጵያን ጎረቤቶምን ዝኾነት ሃገር ኤርትራ ንኢትዮጵያውያን ሓይልታት ብምዕጣቕ ዘይምርጋዕ ምዕባለን ሃገሮም ትዕንቅፍ ከም ዘላ ክኸሱ እኳ እንተጸንሑ ኤርትራ ነዚ ዝቐረበላ ክሲ ነፂጋት እያ ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ኣብቲ ዓወት ጽምብል ተረኺቡ خدعه ደቂ ሃገር ምስቶም ግድብ ኣባይ ከይነሃንጽ ኣብ ደገ ባሕሪ ከይነውሕስ ልምዓት ከይንጎናጸፍ ዝብህጉ ጸላእቲ ወጊኖም ከይተሓለሉ ይሰርሕሎ ክብል ከሲስሎ ኤርትራ ነቲ ብላዕለዋይ ሰበስልጣን ኢትዮጵያን ናይ መራኸቢ ብዙሃን ወፍርን ኣቢሉ ብዛዕባ ኣብ ደገ ቀይሕ ባሕርን ወደብ ዓሰብን ዝውሃብ መግለጽታት ኣገራዊ ሕጊ ዝጥሕስን ሓደገኛ ሕማም ምስፍሕፋሕን ምዃኑ ክተጠንቀቕ ጸኒሓ ሰልፊ ብልጽግና ኣብ ደገ ባሕሪ መርከብ ኣብ ዝብል ጭርሖት ሓቢኡም በተመሳሳሊ ናይ ምስፍሕፋሕ ኣተሓሳስባ ይሳቀሎ ክብል ሚኒስተር ዜና ኤርትራ የማነ ገብረ መስቀል ገሊጹ ነይሩ ኣይተ የማነ እቲ ኣብ ገዛእ ሰልፊ ብልጽግና ዝተጸፈየ ሕማም እዋጅ ዓሰብ ኣብ ግዜ እናተጋሃደ ሓደገኛ እናኾነ ይመጽእ ከም ዘሎ ሓቢሩሎም ሱዳን ኢትዮጵያ ምትኽታኽ ትፍጽመላ ብምባል ገብረ መልሲ ከመትህባ ጠንቂቓ በወታደራዊ ሓይሊ ዝምራሕ መንግስቲ ሱዳን ካብ ጎረቤት ሃገር ኢትዮጵያ ዝተበገሳ ድሮናት ኣብ ቀረባ እዋን ኣብ ትሕቲ ሰራዊት ሱዳን ኣብ ልዕሊ ዝርከቡ ከባብታት ክሃርማ ከም ጸንሐ ነቲ ምትኽታኽ ምላሽ ዝህብን ከም ዘፈራርሕን መንግስታዊ ማዕኸን ዜና ሱዳን ሓቢሩሎ መንግስቲ ሱዳን ኣብ ሙሉእ ለካቲትን መጀመርያ መጋቢትን ኣብ ውሽጢ ሱዳን ዝርከቡ ቦታታት ኢላማ ብምግባር ካብ መሬት ኢትዮጵያ ንዝኣተዋ ድሮናት ክከታተል ጸንሒዩ እዚ ተጻባኣ ካይዳ ኣብ ልዕሊ መንግስቲ ሱዳን ቁልዑ ተግባር መጥቃዕቲ ይኽብል እቲ ማዕኸን ዜና ንሚኒስተር ጉዳያት ወጻኢ ሱዳን በመጥቃዕቲ ጸብጺቡ እቲ ሚኒስተር ብተወሳኺ ንሰበስልጣን ኢትዮጵያ ካብ ሳዕቤን ናይ ዝተጻብኦ ተግባራት ክደወ ጠንቂቕሎ ሱዳን አንጻር እቲ ዝተባሃለ ምትኽታኽ ሉዓላውነታን ግዛታዊ ሓድነታን ክትከላኸል መሰለ ከም ዘለዎ ኣረጋጊጹሎ ሱዳን ኣብቲ ንኣስታት 3 ዓመታት ዝካየድ ዘሎ ኩናት ሕድሕድ ንጎረቤታ ኢትዮጵያ በምትእትታው ክትኸስስ እዚ ናይ መጀመርያ እዩ ረከበ ሱዳንን ኢትዮጵያን ኣብ ዝሓለፉ ዓመታት በሰንኪ ምስሓብ ዶባትን ኣዲስ አበባ ኣብ ሩባ ኣባይ ብዝሃነፀቱ ዓብይ ግድብን ሓርፊፉ ጸንሒዩ ማዕኸን ዜና ሮይተርስ ኣብ ለካቲት ኣብ ዘብፅኦ ጸብጻብ ኣባላት ሓይልታት ዳዕመ ሰሪዕን መሻርክቲ ተዋጋእትን ኣብ ምዕራባዊ ዞባ ቤንሻንጉል ጉሙዝ ኢትዮጵያ ብገንዘብ እምራት ዓረብ ዝተሃነጹ ኣብ ዝተዋሉ ማዓስከራት ይስልጥኑ ከም ዘለዎ ሓቢሩ ነይሩ ኢትዮጵያ ብዛዕባ ዝክሲ ዛጊድ ርእይቶ ይሃበትን እምራት ዓረብ ኣብ ግጭት ሱዳን ኢዴብሌን ብምባል ንዝቐረበላ ክስታት ትነጥቆም
ኤምባሲ ኣሜሪካ ኣብ ሪያድ ብድሮናት ከም ዝተወቅዐ ተፈሊጡ። ሚኒስተር ምክልኻል ስዑድ ዓረብ ኣብ ሪያድ ዝርከብ ኤምባሲ ኣሜሪካ ብክልተ ድሮናት መጥቃዕቲ ከም ዝተፈጸመ ረጋጊጹ። እቲ ሚኒስተር ኣብ ኤክስ ኣብ ዘካፈሎ መግለጺ እቲ ውስን መጠን ባርዕ ኣብቲ ህንጻ ንኡስ ንዋታዊ ዕንወት ከም ዘውረደ ገሊጹ። ተልእኮ ኣሜሪካ ኣብ ስዑድ ዓረብ ኣብ ጅዳ ሪያድን ዳህራንን ዝርከቡ ኣብ ቦታኦም ዝዕቀብሉ ምልክት ኣውፂኡ ኣሎ። ኣብቲ ከባቢ ናብ ዝርከቡ ወታደራዊ ማዓስከራት ዝግበር ኣገዳሲ ዘይኮነ ምብጻሓት ክድረት ከም ዘለዉ ይገልጹ። ትራምፕ ንመርበብ ኒውስ ኔሽን ኣብ ዝሃቦ መግለጺ ኣብ ኤምባሲ ኣሜሪካ ብሰንኪ ዝተፈጸመ መጥቃዕቲ ድሮን ዝተዓበ ሞት ኣባላትን ሃገሩ ኣብ ቀረባ እዋን ሕነ ክትፈዲ ምዃና ሓቢሩ። ኣሜሪካ በቲ መጥቃዕቲ ዛጊድ 6 ኣባላት ክሞቱ ከለዉ 18 ድማ ከም ዝቆሰሉ ትማለ ምሸት ኣፍሊጣ ኣላ። ኒውስ ኔሽን ኣብ ኤክስ ኣብ ዘስፈሮ ጽሑፉ ትራምፕ ባይታ ወታደራት ዘድልዩ ኣይመሰለንን ከም ዝበለ ሓቢራ። እዚ ከም ዚሉን ከሎም ቢቢሲ ቬሪፋይድ ኣብ ስዑድ ዓረብ ዝርከብ ኣብ መጻረይ ነዳዲ ብሰንኪ መጥቃዕቲ ድሮን ገዚፍ ዕንወት ከም ዝወረዶ ካብ ዝረኸቡ ሓድሽ ናይ ሳተላይት ምስልታት ክርዳእ ከም ዝኻለ ገሊጹሎ። እቶም ሎሚ ብባንቶር ዝተቐድሑ ምስልታት ኣብ ምብራቃዊ ከተማ ራስ ታንሯ ዝርከብ ማእከላይ ከባቢ ናይቲ መጻረይ ነዳዲ ኣብ ዘለዎ መዝሓለ ግንብታትን ማዕረዕን ነዳድን ከም ዘርኢ ይሕብር። እቲ ቦታ ንዋና ታንከር ምስ ካልኦት ዝተፈላለዩ መኽዘናት ብመስመራት ቱቦ ዘረኸብ ኮይኑ ኣብ መዓልቲ 550,000 በርሜል ዝኸውን ናይ ምፍራይ ዓቕሚ ኣለዎ። ዝኸበርኩም ተኸታተልቲ ሓሰብ ታይምስ ሎም ዝተዳለዉ ሓደሽቲ ሓበሬታታት ነዞም ዝተኸታተልኩሞም ይመስሉ ነይሮም። ነጽናይ ምክታልኩም ድማ ኣዚና